ኣብ ዞባ ጋሽ ባርካ ዝወሃብ ኣገልግሎት ሕክምና ብምስፋሕን ብምምዕባልን ነበርቲ ኣብ ቀረብኦም ብቑዕ ኣገልግሎት ንኽረኽቡ ቀጻሊ ጻዕርታት እዩ ዝካየድ ዘሎ። ከም ውጽኢቱ ድማ ህዝቢ ንቕሓቱን ተጠቃምነቱን እናዓበየ ይመጽእ ኣሎ። ወኪላት ኤሪና ኣካል መብራህቱን ቀዳው ተወልደን ዘዳለዎ ጸብጻብ ኣርሴማ ኣስመሮም። ኣብ ዞባ ጋሽ ባርካ ዝወሃብ ዘሎ ጥዕናዊ ኣገልግሎት ብቕዓቱን ዝርግሐኡን ንምምሕያሽ ውሁድ ጻዕሪ ይካየድ ከም ዘሎ ብ19 ለካቲት ኣብ ባረንቱ ኣብ ዝተኻየደ ኣኼባ ተገሊጹ። ሓላፊ ጨንፈር ሚኒስትሪ ጥዕና ኣብቲ ዞባ ዶክተር ልኡል ባንተ ይርጋ ኣብ ዝሃቦ መግለጺ፣ ዑረት ንምውጋድ፣ ለበዳ ሕማም ዓሶን ስግረ ዶባውያን ሕማማትን ንምቁጽጻር፣ ኣተሓሕዛን ኣተዓቓቕባን መድሃኒት ንምምዕባል፣ ደረጃ ብቕዓት ሆስፒታላትን ካልኦት ትካላት ጥዕናን ንምሕያል፣ ጥዕና ህጻናትን ነብሰ ጾራትን ንምሕላው፣ ቀረብ ደም ንምርግጋጽ፣ ብቐንዱ ድማ ምሕደራ ጥዕና ንምምዕባል ንዝተሰላሰለ ንጥፈታት ብዝርዝር ኣብሪሁ። ሓለፍቲ ትካላት ጥዕናን ፕሮግራማትን ብወገኖም ዘጋጠሙ ሕጽረት ንምምላእ ህዝቢ ዝገብሮ ገንዘባውን ዓይነታውን ኣበርክቶ ንኣድማዕነት ንጥፈታቶም ሓጋዚ ከም ዝነበረ ገሊጾም። ኣብ ዝሓለፈ ዓመት ሕማም ዓሶ ንምቁጽጻር ልዕሊ 500,000 ናምስያ ንህዝቢ ከም እተዓደለ፣ 450 ናይ ምርኣይ ጸገማት ንዝነበሮም መጥባሕቲ ከም እተገብረሎም፣ ብጸሓያዊ ጸዓት ዝሰርሓ 64 መዐቀቢ መድሃኒት ፍርጃት ከም እተኣታተዋ፣ ኣብ ፋርማሲታት ትካላት መሸጣ መድሃኒትን ምቁጽጻር ከም እተኻየደ፣ ከምኡውን ኣገልግሎት ክታበት ከም እተሰላሰለ ኣብ ዝቐረበ ጸብጻብ ተጠቒሱ። ሚኒስተር ጥዕና ኣሚና ኑር ሑሴን ኣብ ዝሃበቶ ቃል፣ ጥዕና ዜጋታት ንምውሓስ ዝካየድ ጻዕርታት ኣብዚ ዓመት እዚ ብዝለዓለ ክድፍኣሉ ምዃኑ ጠቒሳ፣ ብፍላይ ኣብ ምምዕባል ዓቕሚ ሰብ፣ ዝርግሐ ትካላት ጥዕናን ምምላእ መሳርሒታት ሕክምናን ልዑል ኣቓልቦ ከም ዝወሃቦ ኣብሪሃ። ብኻልእ ወገን፣ ብሚኒስተር ጥዕና ኣሚና ኑር ሑሴን ዝተመርሐን ወከልቲ ውድብ ጥዕና ዓለም ዝርከብዎን ጉጅለ፣ ኣብ ዞባ ጋሽ ባርካ ንዝተኣታተወት ተንቀሳቓሲት ክሊኒክ ተዓዚቡን ንኣገልግሎታ ዝምልከት መብርሂ ተዋሂብዋን። እታ ተንቀሳቓሲት ክሊኒክ ኣብ ኣብያተ ትምህርትን ደሓን ዝኾነ ትሕተ ቅርጺ ናብ ዘለወን ከባቢታትን እናተንቀሳቐሰት፣ ብቐንዱ ኣብ ጥዕና ህጻናትን ነፍሰ ጾራትን ዘተኮረ ኣገልግሎት ትህብ ከም ዘላ ኣብቲ ኣጋጣሚ በሪሁ። ሃይኮታ መቐጸልታ ናይቲ በብግዜኡ ክዋደደላ ዝጸንሐ ማሕበራዊ ኣገልግሎታት ተጠቃሚት ናይቲ ኣብ ፋንኮ ተዋዲዱ ዘሎ መደበር ጸዓት ንክትከውን መስመር ኤሌክትሪሲቲ ይዝርግሓላ ኣሎ። ነበርቲ ድማ ንነዊሕ እዋን ብሃንቀውታ ክጽበይዎ ዝጸንሑ ኣገልግሎት ስለ ዝኾነ፣ ኣብ ጎኒ እቶም ኣብቲ ስራሕ ተዋፊሮም ዘለዉ ኮይኖም ንምዕዋቱ ብምሉእ ዓቕሞም ከም ዝሰርሑ ኣረጋጊጾም። ወኪል ኤሪና ተስፋኣለም ሰለሙን ንዝለኣኾ ጸብጻብ ያሲን ሳልሕ። ሓውሲ ከተማ ሃይኮታ ተጠቃሚት ናይቲ ካብ መደበር ጸዓት ፋንኮ ዝምንጩ ሓይሊ ኤሌክትሪክ ንምግባራ መስመር ይዝርጋሕ ከም ዘሎ ወኪል ኤሪና ሓቢሩ። ኣብ ኣገልግሎት ቴክኒክ ሓላፊ ምዝርጋሕ ኤሌክትሪክሲቲ ኣቶ የማነ በርሀ ኣብ ዝሃቦ ሓበሬታ፣ እቲ ካብ ኣለቡ ዝብገስ መስመር ኣስታት 16 ኪሎ ሜተር ኮይኑ፣ ኣብ ቀረባ ግዜ ክዛዘም ትጽቢት ከም ዝግበር ኣረዲኡ። ንዞባ ጎልጅ፣ ንዞባ ተሰነይ፣ ንዞባ ሃይኮታ ካብ ፋንኮ ተተኺሉ ዘሎ መመንጨዊ ሓይሊ ኤሌክትሪክ ክዝርጋሕ ጸኒሑ። ሕጂ ከም መቐጸልታ ናቱ ኸኣ ንሃይኮታ ካብ ኣለቡ ዝብገስ ዘሎ ማለት እዩ መስመር ስሒብና ንሃይኮታ ንእትዎ ኣለና። ነዚ ኸኣ 15.8 ኪሎ ሜተር ማለት እዩ። ብጀካ እቲ ውሽጣዊ ዝካየድ ኣብ ውሽጢ ብኸምዚ መዳይ ኢና ንኸይድ ዘለና። እዚ ኸኣ ኣብ ሓጸረ ግዜ ክንውድኦ ኩሉ ማሽነሪ ኣሎ፣ ዓጢቕና ኣለና፣ ጉልበትና ኣለና፣ እቲ ማተርያል እውን ኩሉ ምጹእ ስለ ዘሎ ኣብ ዝሓጸረ ግዜ ንምውድኡ ጻዕርታት ነካይድ ምህላውና እየ ዝገልጽ። እዚ ከምዚ ኢሉ እንከሎ፣ ነበርቲ ሓውሲ ከተማ ሃይኮታ ነቲ ዕማም ንዘሰላስሉ ዘለዉ ኣባላት ኣገልግሎት ቴክኒክ ምዝርጋሕ መስመር ኤሌክትሪክሲቲ ምዕራባዊ ዞባ ንምትብባዕ እንግዶት ገይሮምሎም። ሓጎስ እንዳተሰማዓና እዩ። ምኽንያቱ ንሕና ብዘይ ኤሌክትሪክ ንነዊሕ ግዜ ስለ ዝጸናሕና፣ ሕጂ ኸኣ መንግስትና ቆላሕታ ገይርልና ኣብ ጎኒ ሓይልታት ምክልኻልናን ነዞም ሓይሊ ኤሌክትሪክ ዘእትውልና ዘለውን ኣብ ጎኖም ኮይንና ንሶም ዝደለይዎ ጠለባት እንዳማላእና ነዚ ፕሮግራም ሒዞሞ ዘለዉ ንምፍጻም ኣብ ጎኖም ኣለና። ኣብቲ ኣጋጣሚ ኣካያዲ ስራሕ ምምሕዳር ንኡስ ዞባ ሃይኮታ ኣቶ ኣረጋይ መብራህቱ ኣብ ዘስምዖ ቃል፣ እቲ ስራሕ ኣካል ናይቲ ምዕሩይ ማሕበራዊ ኣገልግሎታት ንምውዳድ ዝካየድ ዘሎ ጻዕሪ ምዃኑ ጠቒሱ፣ ነበርቲ ዝወሰድዎ ተበግሶ ነቲ ዕማም ድርኺት ዝፈጥር ምዃኑ ሓቢሩ። ኣብ መንጎ ቀንዲ መስመር ባረንቱ ተሰነይ ተደኲና እትርከብ ሓውሲ ከተማ ሃይኮታ፣ ንጡፍ ንግዳውን ሕርሻውን ንጥፈታት ከም ዝካየደላ ይፍለጥ። ኣብ ዞባ ደቡብ ኣብ ሃገራዊ መርመራ ሻሙናይ ክፍሊ ብሉጽ ውጽኢት ንዘመዝገቡ 195 ተምሃሮ ሽልማት ዒንዳሞሶ ተዋሂቦም። ብ19 ለካቲት ኣብ ከተማ ደቀምሓረ ኣብ ዝተኻየደ ስነ ስርዓት እቲ ሽልማት ንብሉጻት ተምሃሮ ብምትብባዕ ብቕዓትን ተወዳዳርነትን ትምህርቲ ንምሕያል ዝዓለመ ኮይኑ፣ ብሃማመተኤ ዞባ ደቡብ ንኻልኣይ ዓመቱ ይካየድ ከም ዘሎ ሓላፊ ጨንፈር እቲ ማሕበር ኣቶ ግርማይ ገብሩ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ሃብተዝጊ ኪዳነ ብወገኑ፣ ሚኒስትሪ ትምህርቲ ዝርጋሐ ኣብያተ ትምህርቲ ብምሕያልን ሞያዊ ዓቕሚ መምሃራን ብምዕባይን ብቕዓት ትምህርቲ ንምሕያል ኣብ ዘካይዶ ዘሎ ጻዕሪ ምትብባዕ ብሉጻት ተምሃሮ እወታዊ ግደ ከም ዘለዎ ብምሕባር፣ ተሸለምቲ ንዝያዳ ውጽኢትን ምጽላው መዘንኦምን ክሰርሑ ተላብዮም። ንኹሉ ባህግታት ሃገር ከተግብር ዝኽእል ንቑሕ መንእሰይ ምምልማል ካብ ዓበይቲ ዕማማት ማሕበር እዩ ዝበለ ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን፣ መንእሰያት ኣገዳስነት ትምህርቲ ተገንዚቦም ናይ ተወዳዳርነት መንፈሶም ብምዕዛዝ ብቕዓቶም ክብ ንምባል ክጽዕሩ ኣዘኻኺሩ። ተሸለምቲ ኣብ ዝሃብዎ ርእይቶ፣ ሽልማት ዒንዳ ማሶ ኪኖ ምትብባዕ ኣብ ናይ ትምህርቲ ህይወቶም ዓቢ ክብሪ ዝህብ ምዃኑ ጠቒሶም፣ ጻዕሮም ውጽኢታዊ ክኸውን ንዝሓገዝዎምን ንዘተባብዖምን መምሃራንን ወለድን ኣመስጊኖም። ሽልማት ዒንዳ ማሶ ኣብ 2015 ን104 ብሉጻት ተምሃሮ ከም እተዋህበ ይፍለጥ። ኣብ ምምሕዳራት ከባቢ ኩምሁለን ላሓዜን ንኡስ ዞባ ፎሮ ፖሊስ ንተራ ህዝቢ ኣብ ምክልኻል ገበንን ምቅላዕ ገበነኛታትን ዝምልከት ሰሚናራት ኣካይዱ። ኣዛዚ መደበር ፖሊስ እቲ ንኡስ ዞባ ተለንተ እንድርያስ ተስፋገርግሽ ምስ ነበርተን ምምሕዳራት ከባቢ ዝገበሮ ርክብ ብዛዕባ ንጥፈታት ኮማዊ ፖሊስን ኣገዳስነቱን ኣብ ዝሃቦ መብርሂ፣ ኣብ ንብረት ህዝብን መንግስትን ገበን ዝፍጸም ተቐላጢፍካ ንፖሊስ ምሕባር ከም ባህሊ ክተሓዝ ብምዝኽኻር፣ ኣብ ልዕሊ ደቂ ኣንስትዮ ዝፍጸም ምኽንሻብ ብገበን ከም ዘሕትት ኣረዲኡ። ተለንተ እንድርያስ ብተወሳኺ፣ ነበርቲ ብዝገብርዎ ምንቅስቓሳት ወረቐት መንነትን ነባርነትን ከይፈልዩ ብምዝኽኻር፣ መንእሰያት ካብ ጎዳእቲ ወልፍታት ተኣልዮም ብጽቡቕ ስነ ምግባር ንኽምልመሉ ተራን ኣበርክቶን ሕብረተሰብ ክዛይድ ጸዊዑ። ተሳተፍቲ ብግደኦም፣ ሕብረተሰብ ኣብ ገበን ዘለዎ ኣፍልጦን ንቕሓትን ንምዕባይ ዝካየድ ዘሎ ጎስጓሳት ብዝሰፍሐ ክቕጽል ብምልባው፣ ኣብ ጎድኒ ፖሊስ ኮይኖም ጸጥታ ከባቢኦም ንምውሓስ ድልውነቶም ኣረጋጊጾም። ገዲም ተጋዳላይ ዶክተር ዓንዶም ዑቕባማርያም ብዝሓደሮ ሕማም ኣብ ውሽጥን ወጻእን ሕክምናዊ ክንክን ክግበረሉ ድሕሪ ምጽናሕ፣ ብ21 ለካቲት ኣብ መበል 68 ዓመት ዕድሚኡ ተሰዊኡ። ብ1975 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ዶክተር ዓንዶም፣ ኣብ እዋን ሓርነታዊ ቃልሲ ኣብ ክፍሊ ሕክምና ብዝተፈላለየ ጽፍሕታት ሓላፍነት፣ ድሕሪ ናጽነት ድማ ብደረጃ ዋና ዳይሬክተር ክፍሊ ፖሊስን ውጥንን ምምዕባል ዓቕሚ ሰብን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ዶክተር ዓንዶም ዑቕባማርያም በዓል ሓዳርን ኣቦ ኣርባዕተ ውሉድን እዩ። ስነ ስርዓት ቀብሩ ድማ ጽባሕ 23 ለካቲት ፍርቂ መዓልቲ ኣብ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ጥዕና ብመስዋእቲ ዶክተር ዓንዶም ዑቕባማርያም ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መሳርሕቱን መቓልስቱን ጽንዓት ይሃብኩም ይብል።